20 ዶ 21 ንመንክን? 20 ፈታኒት ዓመት ኔርኪ፣ ብገርህንቲና እሞ ጸኒሕናኪ፣ መቸም ዘምጽኣኪ ጌርኪ ኸድኪ፣ መለበሚ ዝኾነና ኢኺ ብሓቂ ገዲፍኪ። ከይንረግመኪ ክንዕገስ ስለ ዘድሊ፣ ኣቲኽና ብናህሪ ዝተሓወሶ ሓይሊ፣ ብሕማም ተጀሚሩ ሞት ኣኸታሊ፣ ጽሑፍ ምዃኑ ግን ተረዲእና እዩ ብዕሊ። መሰጋገሪት ኮንክና ዘበራበረት፣ ደሚቕ ስምብራት ኣብ ኩሉ ዝገደፈት፣ ኣብ ኩሉ መዳያት ግደ ዝተጻወተት፣ መምህር ጥዕናን ቁጠባን ኮይና ኢኺ ዝመጸት። ግድን ነፋንወኪ ፈቲና ጸሊእና፣ ብሓደ ወገን ስለ ዝፈተሽክና፣ ዋላ እኳ ብኸቢድ ነይሩ ሃሰያና፣ ግን ምርሳዕ እዩ ኮይኑ እቲ ፍጥረትና። ሕጂ 21 ልቢ ግበሪ፣ ጋሻ ኢኺ ቁሩብ ሕሰቢ ሕፈሪ፣ እንተኾነ በጃኺ ከይትውልዒ ጋህሪ፣ ን20 ክትስዕብያ ኢኺ ፍጹም ክትዕዘሪ። ታሪኽ ምስላሕ ኣድላይ እንድዩ፣ ጉድኣት ምውራድ እውን ኣይፍቀድን እዩ። ክብረትካ ምሕላው ብጣዕሚ የድሊ እዩ፣ ውሱን ምዃኑ ዕድመኺ ግን ርጉጽ እዩ። ንሕና ደቂ ሰባት ድሕሪ ደጊም ኣይንጥበርን ብዘየናብራ ሰናቲም፣ ኣብ ልብና ኣይነስፍርን ገለ ቂም፣ ብፍሽኽታ ክንስልጥን ብኽፍሊ ታዕሊም። እሞ 21 እንታይ ትብሊ? በጺሕኩ ዶ ናይ 20 ታሪኽ ትማሊ? ክንደይ ፍርህን መናዲል ንብዓት ዘጥሊ፣ ስምባደን ንመዓት ህልቂት ፈትኒ ከተቃልሊ። ደቂቕ እዩ ክፍትን ከንብቦ መልስኺ፣ መነጸር የድሊ ፍሉይ ኣጸሓሕፋኺ፣ መስመርኩም ሓልዉ ትብሊ ዲኺ ዘለኺ? ንድሕሪት ሞት ዘሎ ኣውሕሱ ብተወሳኺ። ሓለፍቲ መንገዲ ዝኾንና ገያሾ፣ ብሰላሕታ ግናይ ሰይጣን ከይንዕሾ፣ ኩልንትናና ኣቕኒዕና ነመሓይሾ፣ ልብና ይተርክስ ገጽና እውን ይፋሕሾ። ንሰማማዕ ሕራይ ኣይንገማማዕ፣ ብሕጊ ሰማይ ንመራሕ ኣይንዋጻጻዕ፣ ብሓይሊ መግረፍቲ ጎይታ ከይንቕጻዕ፣ ህይወትና ብርሃን እምነት ትኾላዕ። ህይወትና ብርሃን እምነት ትኾላዕ።